ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ ዓለም ብዙሓት ኣብ ስርሖም ካብ ዜሮ ተበጊሶም ፍሉይ ዓወት ዘመዝገቡ፣ ከምኡ እውን ዝና ክፈጥሩ ዝኸኣሉ ብዙሓት ውልቀ ሰባት ኣለዉ። ሓደ ካብዚኦም ድማ እቲ ሕጂ ዝሃብተመ ውልቀ ሰብ ዓለም ኮይኑ ዘሎ ጄፍ ቤዞስ ኮይኑ፣ ኣብዚ ቀረባ መዓልታት ከኣ ኣብ ሓንቲ ደቂቕ የእትይዎ ዝተባህለ ቢልዮናት ዝበጽሕ መኽሰብ መዛረቢ ማዕከናት ዜና ክኸውን ክኢሉ እዩ ዝነበረ። ጄፍ ቤዞስ ግና እዚ ኩሉ ዓወት ሓደ እዋን ኣይኮነን ክውንኖ፣ ክሓልሞ እውን ዘይሕሰብ ዝነበረ ኮይኑ፣ ካብ ዜሮ ተበጊሱ ድማ እቲ ዝሃብተመ ውልቀ ሰብ ክኸውን ብምኽኣሉ፣ እቲ ካልእ ገጽ ናይዚ ብሉጽ ዕዉት ዝኾነ ውልቀ ሰብ እዩ። ኣብዛ ቻነል ከኣ ከምቲ ወትሩ ዝተፈላለዩ ዕዉታት ውልቀ ሰባት ዝድህስስ ትሕዝቶ ዝዝርጋሕ፣ ንሕጂ እውን ጄፍ ቤዞስ ከመይ ገይሩ ናብዚ ሕጂ ዘለዎ ዓወት በጺሑ፣ እንታይ ዓይነት መሰናኽል የሕሊፉ፣ ከምኡ ድማ ገለ ካብ ኣገረምቲ ሓቅታቱ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ፣ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሙሉእ ሽሙ ጄፍሪ ፕሪስቶን ጀርገንሰን ዝበሃል ኮይኑ፣ ብዕለት 12 ወርሒ 1 1964 እዩ ካብ ኣቦኡ ጀርገንሰን ኣዲኡ ጃክሊንን ዝተወልደ። ጄፍ ክውለድ እንከሎ ወላዲቱ ትሕቲ ዕድመ፣ ማለት ጓል 17 ዓመት ብምንባራ፣ ንግዚኡ ገለ ሽግራት ገጢምዋ እኳ እንተነበረ፣ መወዳእትኡ ግና ምስቲ ኣቦ ጄፍ ዝኾነ ጀርገንሰን ብምፍልላይ እዩ ተወዲኡ። ካብኡ ቀጺላ ድማ ምስ ሓደ ካብ ኩባ ዝተሰደደ ሚጌል ቤዞስ ዝበሃል ውልቀ ሰብ ሓዳር ክትገብር እንከላ፣ ንሱ ድማ ነቲ ንእሽተይ ዝነበረ ወዳ ከም ወዱ ገይሩ ከዕብዮ፣ ከምኡ ድማ ብሽሙ ከም ዝጽዋዕ እዩ ገይሩ። ካብዚ ጀሚሩ እዩ ድማ እታ ጀርገንሰን እትብል ሽም ኣቦኡ ተሪፋ ብቤዞስ ክትትካእ ዝኸኣለት። ኣብ ግዜ ንእስነቱ ድማ እዚ ሰብኣይ ኣዲኡ ዝኾነ ቤዞስ ካብቶም ቀንዲ ደገፍቱ ከም ዝነበረ እዩ ዝግለጽ። ብድሕሪ እዚ ጄፍ ቤዞስ ናይ መባእታ ትምህርቱ ኣብ ሓንቲ ሪቨር ኦክስ እትበሃል ቤት ትምህርቲ ክጅምር እንከሎ፣ ካብ ንኡስ ዕድሚኡ ጀሚሩ ድማ ኣብ ቴክኖሎጂ ከምኡ ድማ ሳይንሳዊ መጽናዕቲ ልዑል ተገዳስነት ከም ዝነበሮ እዩ ዝግለጽ። ካብዚ ቀጺሎም ከኣ ስድራ ቤቱ ናብ ከተማ ማያሚ ክኸዱ ብምኽኣሎም፣ ንሱ እውን ትምህርቱ ገዲፉ ምስኦም ናብኡ እዩ ግዒዙ። ኣብኡ ከኣ ኣብ ትርፊ ግዜኡ ኣብ ከም ማክዶናልድ ዝኣመሰለ ትካላት ክሰርሕ እንከሎ፣ ብ1986 ድማ ካብ ሓንቲ ፕሪስቶን እትበሃል ዩኒቨርሲቲ ብዓውዲ ምህንድስና ኤሌክትሪክ ከምኡ ድማ ምህንድስና ኮምፒውተራት እዩ ተመሪቑ። ኣብቲ ግዜ እቲ ከኣ ኮምፒውተራት ንመጀመርታ ግዜ ብብዝሒ ኣብ ጥቕሚ ዝውዕላሉ ዝነበራ ግዜያት ብምንባሩ፣ ጄፍ ቤዞስ እውን ስራሕ ኣብ ምርካብ ብዙሕ ኣይተጸገመን። መጀመርያ ከኣ ኣብ ሓንቲ ጀማሪት ዝነበረት ፊንቴክ እትበሃል ትካል ክሰርሕ እንከሎ፣ ብዙሕ ከይጸንሐ ድማ ሳላ መንፋዕቱን ብሉጽነቱን ስልጣን ክወሃብ፣ ከምኡ ድማ ተኣማንነት ክሓድሮ እዩ ክኢሉ። በዚ ዝተተባብዐ ጄፍ ቤዞስ ድማ ድሒሩ ኣብ ሓደ ባንከርስ ትራስት ዝበሃል ባንክ ልዑል ጽፍሒ ብምሓዝ ክሰርሕ እንከሎ፣ ድሕሪ 2 ዓመት እውን ንዕኦም ገዲፉ ኣብ ሓንቲ ዲ.ኢ. ሾው እትበሃል ዝተሓላለኸ ናይ ቅመራ ሞዴላት ከምኡ ድማ ናይ ኮምፒውተር ፕሮግራማት እትሰርሕ ትካል ተጸንበረ። ኣብዛ ትካል ከኣ ጄፍ ቤዞስ ካብ 1990 ክሳብ 1994 ዝሰርሐ ኮይኑ፣ ገና ዕድሚኡ 30 ከይኣተወ እንከሎ ድማ ሳላ እቲ ዝነበሮ ብልሕን ትግሃትን ምክትል ፕሬዚደንት እታ ትካል ክኸውን እውን በቒዑ ነይሩ እዩ። ኣብ ከምዚ ኩነታት እንከሎ እዩ ድማ ጄፍ ቤዞስ መጻኢ ከንብብ ክኢሉ ብዝበሃል መንገዲ ዓለም ካብ ብወረቐት ብኮምፒውተር ናብ እትምርሓሉ ዘመን ትኸይድ ከም ዝነበረት ዘስተብሃለ። እዚኣ ኸኣ ጄፍ ቤዞስ ካብቲ ብልሑ ዘመስከረትሉ ቀዳመይቲ ስጉምቲ ኮይና፣ ኣብቲ ግዜ እቲ ኸኣ ብውሑድ ዓቐን ጥራይ ኢንተርኔት ዝረኽባ ኮምፒውተራት እንከለዋ፣ ግዜ ተቐይሩ ኩሉ ብኢንተርኔት ክኸውን ምዃኑ እዩ ተገንዚቡ ነይሩ። ሓንቲ መዓልቲ ድማ ናብ ሓደ ብብዝሒ መጻሕፍቲ ዝሽየጠሉ ምርኢት ብምኻድ ብዙሕ መጽናዕትታት ከካይድ እዩ ጀሚሩ። እቲ መጽናዕትታት ከኣ ካብ ዋጋታት እቲ መጻሕፍቲ ጀሚሩ ክሳብ ብኸመይ ኣገባብ ይሽየጥ፣ ክሳብ ክንደይ ብዝሒኡ ኣብ ሓጺር ግዜ ዝሽየጥ ወዘተ እንዳበለ ብዙሕ ሓያል ዝነበረ መጽናዕቲ እዩ ኣካይዱ። ብድሕሪ እዚ ድማ ብመንገዲ እቲ ዓለም ክቆጻጸር ምዃኑ ገሚትዎ ዝነበረ ኢንተርኔት ገይሩ መጻሕፍቲ ክሸይጥ ዝወሰነ። ነዚ ውሳነ ድማ ኣብ ትግባረ ንኸውዕሎ ጄፍ ቤዞስ ካብታ ዝሰርሓላ ዝነበረ ዲ.ኢ. ሾው እትበሃል ትካል ጠቕሊሉ ክፋኖን ናቱ ስራሕ ክምስርትን ወሰነ። እዚ ውሳነ ኸኣ ነቲ ሽዑ ኣብታ ትካል ሓላፊኡ ዝነበረ ምስ ነገሮ፣ ቃል ብቓል እቲ ሓላፊ ከምዚ ክብል እዩ መኺርዎ። "እዛ ሓሳብካ ኣይጸላእኽዋን፣ ግን ንስኻ ጽቡቕ ስራሕ ዘለካ ብምዃንካ፣ እዛ ሓሳብ ንሓደ ስራሕ ዘይብሉ እያ እትኸውን" ብምባል ነቲ ሓሳብ ከነኣእስ፣ ከምኡ ድማ ንጄፍ ቤዞስ ስራሕ ከይገድፍ እዩ ዝመኸሮ። እዚ ከምዚ ኢሉ ዘማኸሮ ሓላፊ ሕጂ ተጋግዩ ከም ዝነበረ ተገንዚቡ ይኸውን እምበር፣ ጄፍ ቤዞስ ምኽሩ ከይሰምዐ ብዕሊ ስርሑ ገዲፉ ነታ መጻሕፍቲ እትሸይጥ መርበብ ክምስርት እዩ ወሲኑ። ነዚ ውሳነ ኣብ ትግባረ ንኸውዕሎ ከይተበለ ድማ ናብቲ ኣብ ኣሜሪካ ብብዝሒ ትካላት ቴክኖሎጂ ዝርከቦ ሲሊኮን ቫሊ ዝበሃል ቦታ ብምኻድ እታ ካድቤራ ዝበላ ትካሉ መስረተ። ድሒሩ ድማ እዛ ትካል ሽማ ብምቕያር ብሽም እቲ ኣብ ደቡብ ኣሜሪካ ዝርከብ ሩባ ኣማዞን Amazon.com ብምባል ብዕሊ ምውላድ እዛ ሕጂ ዓለም ተቖጻጺራ ዘላ ዓርሞሸሽ መርበብ ሓበሬታ ኣበሰረ። ጄፍ ቤዞስ ከኣ እዛ ኣማዞን ትብል ሽም ዝመረጸሉ ቀንዲ ምኽንያት ካብ መጀመርታ ኣብ መጻኢ መጻሕፍቲ ጥራይ ዘይኮነ ካልእ ብዙሕ ነገራት ክሸይጥ መደብ ዝነበሮ ብምዃኑ ነቲ ብዙሕ ጨናፍር ዘለዎ ዓቢ ሩባ መሪጹ ብሽሙ ነታ ድሒራ ብዙሕ ጨናፍር ዘለዋ ትካል ዝተቐየረት ኣማዞን ዝብል ሽም እዩ ኣጠሚቑ። እዚ ይኹን እምበር ኣብ መጀመርታ ጄፍ ቤዞስ ሓንቲ ኣገዳሲት ዝነበረት ጸገም እያ ገጢማቶ ነይራ። ንሳ ኸኣ ጉዳይ ምወላ እያ። ገንዘብ እንድሕር ዘየለ ድማ ዕቤት እታ ትካሉ ኣብ ሓደጋ ክኣቱ ምዃኑ ብምፍላጥ ንወለዱ ትኽ ኢሉ ኣነ ከምዚ ክምስርት ድሌት ኣለኒ፣ እቲ ናይ ምፍሻል ተኽእሎ ድማ 70 ሚእታዊት እዩ፣ ምወላ ኸኣ የድልየኒ ኣሎ ብምባል እዩ ንስድራ ቤቱ ዘሎ ነገራት ብርእሰ ምትእምማን ዝነገሮም። ኣብ ከምዚ ኩነታት ድማ ንድኾነ ወላዲ ኣብ ደቆም እምነት ከምኡ ድማ ደገፍ ክህልዎም ኣብነት ብዝኾነ መልክዕ ኣዲኡ ከምኡ ድማ እቲ ዘዕበዮ ብሽሙ ዝተጸውዐ ሰብኣያ እተን ዝነበረኦም 300,000 ዶላር ከም መበገሲ እንካ ኢሎም ወይ ግብ ወይ ክብ ብዝዓይነቱ መልክዕ ኣብ ልዕሊ ወዶም ፍሉይ ዝኾነ እምነት እዮም ኣንቢሮም። Amazon.com ካብ እትምስረት ከኣ ኣብ ውሽጢ 3 ወርሒ ዘይመልእ ግዜ ካብ መሸጣ መጻሕፍቲ ኣብ ሰሙን ክሳብ 20,000 ዶላር መኽሰብ ክትእቱ እያ ጀሚራ። ኣብ ሓጺር እዋን ድማ እተን ኣብ መጀመርታ ኣበይ ከይበጽሕ እዩ ዝብላ ዝነበራ መጻሕፍቲ ዝሸጣ ዓበይቲ ድኳናት ብAmazon.com ስዕረት ክገጥመን እዩ ጀሚሩ። በዚ ኸኣ ድሕሪ እዚ ዝመጽእ ኩሉ ምስ ኣታዊ እታ ትካል ዝተሓሓዝ ኮይኑ ካብ ኣሽሓት ናብ ሚልዮናት ኣታዊ ክሰጋገር ይኽኢሉ። ኣብ ከምዚ ኩነታት ድማ ጄፍ ቤዞስ ሕጂ እውን ሓንቲ ሓዳሽ ሓሳብ እያ መጺኣቶ። ንሳ ኸኣ ኣብ ክንዲ መጻሕፍቲ ጥራይ ምሻጥ ዝኾነ ነገር ምሻጥ እትብል እያ። በዚ ድማ ጄፍ ቤዞስ ንAmazon.com ካብ ሓንቲ መጻሕፍቲ ጥራይ እትሸይጥ ትካል ናብ ሓንቲ ዝኾነ ዘይሽየጦ ዘይብላ ፍልይትን ብልጽትን መርበብ ይቐይርዋ። ጄፍ ቤዞስ ብውልቁ ድማ ካብ ሓደ ዝኾነ ገንዘብ ዘይነበሮ ካብ ስድራ ቤቱ ገንዘብ ዝተለቅሐ መንእሰይ ናብ ቢልዮኔር ክቕየር ይኽኢሉ። ብድሕሪ እዚ ድማ ጄፍ ቤዞስ እቲ ንእሽተይ እንከሎ ዝሓልሞ ዝነበረ ጠፈርተኛ ናይ ምዃን ድሌት ኣብ ግብሪ ንምውዓል ኣብ ክንዲ ባዕሉ ጠፈርተኛ ዝኸውን ሓንቲ ናብ ጠፈር መንኮርኮራት ከምኡ ድማ ጠፈርተኛታት እተመላልስ ብሉ ኦሪጅን ዝበላ ትካል መስረተ። እዛ ናይ ጠፈር ትካል ድማ ኣብ መጻኢ ንጠፈር ንቱሪዝም ኢሎም ዝኸዱ ሰባት ከተዛውር ከምኡ ድማ ካልእ ንጥፈታት ከተካይድ ከም እትኽእል ዝግለጽ ኮይኑ ንሓንቲ ብጣዕሚ ፍልጥቲ ዋሽንግቶን ፖስት እትበሃል ጋዜጣ እውን ብ250 ሚልዮን ዶላር ገዚኡ ዋንነቱ ከግፍሕ ከም ዝኸኣለ እዩ ዝፍለጥ። ብጀካ እዚ ድማ ጄፍ ቤዞስ Amazon.com ሓደ ምስ ምኽዛን ሓበሬታ ምትሕሓዝ ዘለዎ ክላውድ ሲስተም እትውንን ከምኡ ድማ ናታ ሰርቨራት እትውንን ዓርሞሾሽ ትካል ይቐይርዋ። ብሓፈሻ ምስ መንግስቲ ኣሜሪካ ከምኡ ኸኣ ምስ በዓል CIAን ፔንታጎንን ዝኣመሰሉ ኣካላት እቲ መንግስቲ ፍሉይ ውዕላት ብምእታው ኣማኢት ሚልዮናት ዘእትወሉ ቀረብ ከዳሉ እውን ክኢሉ ነይሩ እዩ። ድርብ ናይዚ ኩሉ ዓወት ድማ ጄፍ ቤዞስ ኣብ 2017 ብዕሊ ነቲ ነዊሕ ዓመታት ኣብ ቀዳማይ ደረጃ ዝጸንሐ ቢል ጌትስ በሊጹ ኣብ ዓለም እቲ ዝሃብተመ ውልቀ ሰብ ክኸውን ይክኢሉ። ከምዚ ኢሉ ድማ ኣብዚ እዋን ጄፍ ቤዞስ ኣብ ዓለም ብሃብቱ ኣብ ቀዳማይ ደረጃ ተቐሚጡ ዝርከብ ኮይኑ 125.3 ቢልዮን ዶላር እዩ ኸኣ ዝውንን። ጄፍ ቤዞስ በዓል ሓዳርን ኣቦ ኣርባዕተ ቆልዑን ኮይኑ ኣብ ዝሓለፈ ዓመት 2019 ግና ምስታ ን25 ዓመታት በዓልቲ ቤቱ ዝነበረት ማኬንዚ ቤዞስ ዝተባህለት ሰበይቱ ክፈላለዩ ከም ዝወሰኑ እዩ ተገሊጹ። እዚ ፍትሕ ንምንታይ ከጋጥም ክኢሉ ብዕሊ ዝተገልጸ ነገር እኳ እንተዘየለ ገለ ማዕከናት ግና ጄፍ ቤዞስ ኣብ ርእሲኣ ካልእ ዓርኪ ሒዙ ክብላ ተሰሚዐን ነይረን እየን። እዚ ይኹን እምበር እዞም ን25 ዓመታት ኣብ ሓዳር ዝጸንሑ ጄፍ ቤዞስን ማኬንዝን እቲ ፍትሖም ብዙሕ ኮለል ብዘይነበሮ መንገዲ ኣብ ውሽጢ ኣዋርሕ እዮም ተቐላጢፎም ወዲኦም ዳግማይ ከም መሓዙት ደቆም ከኣልዩ ዝወሰኑ። እዚ ፍትሕ ግብራዊ ንክኸውን ድማ ጄፍ ቤዞስ ብሕጋዊ መልክዕ ነዛ ሰበይቱ 4 ሚእታዊት ካብ ብርክታት ትካል ኣማዞን ክህባ እዩ ተራእዩ። እዚ ኸኣ በዓልቲ ቃል ኪዳኑ ብምንባራ ግድን እዩ ነይሩ። በዚ ድማ እዛ ሰበይቱ ካብቲ ፍትሕ ዋጋቲ 4 ሚእታዊት ብርክታት ማለት 38 ቢልዮን ዶላር ክትረክብ እንከላ ኣብ ዓለም ከኣ እታ ዝሃብተመት ጓል ኣንስተይቲ ክትከውን እያ በቒዓ። እዚ ይኹን እምበር ጄፍ ቤዞስ ገና 125.3 ቢልዮን ብምውናን ዝሃብተመ ውልቀ ሰብ ናይ ዓለም ካብ ምዃን ኣይተዓንቀጸን እዩ ዘሎ። እዚ ድማ ድሕረ ባይታ ጄፍ ቤዞስን መንገዲ ዓወትን ዝድህስስ ትሕዝቶ ኮይኑ ገለ ካብ ኣገረምቲ ዝኾነ ሓቅታት ጄፍ ቤዞስ ምስ እንርኢ ኸኣ ኣብዚ እዋን እታ ጄፍ ቤዞስ ዝውንና ትካል ኣማዞን ገለ ካብቲ ንሳ ንብረት ተጓዓዕዘሉ መኻዚኖታት ግፍሑ ክሳብ ክንዲ 59 ሜዳ ኩዕሶ እግሪ እዩ ዝበጽሕ። ኣብ ዓለም ከኣ ኣማዞን.ኮም እቲ ዝበዝሐ ሰብ ዝኣትዎ መርበብ ብምዃን ብደረጃ ዓለም ንከም በዓል ፌስቡክን ካልኦት ዓበይቲ ትካላትን በሊጹ እዩ ዝርከብ። እዚ ሕጂ ንሓንቲ 50 ዓመት ዝዕድሚኣ ላውረንስ ሳንቼዝ እትበሃል ጋዜጠኛ ከምኡ ድማ ተዋሳኢት ዝኾነት ጓል ኣንስተይቲ ተሓጽዩ ዝርከብ ጄፍ ቤዞስ ኣብ ዝሓለፈ ቀረባ መዓልታት ኣብ ውሽጢ 15 ደቓይቕ 13.2 ቢልዮን ዶላር ኣታዊ ብምግባሩ መዛረቢ ኣርእስቲ ክኸውን ክኢሉ እዩ ነይሩ። ኣብ 2019 ወጺኡ ዝነበረ ጸብጻብ ከም ዝሕብሮ ድማ ጄፍ ቤዞስ ኣብ ሓንቲ ደቂቕ 8,961,187 ዶላር ኣታዊ እዩ ዝገብር። ኣብ ትካሉ ዝሰርሕ እቲ ዝተሓተ ደሞዝ ማለት 15 ዶላር ንሰዓት ዝኽፈል ሰራሕተኛኡ ከኣ ነዚ ጄፍ ቤዞስ ኣብ ሰዓት ዘእትዎ ኣታዊ ንኽእቱ 68 ዓመታት ኣብ መዓልቲ ን24 ሰዓታት ሰሪሑ ክእትዎ እዩ ዝኽእል። እዚ ድማ ኣብ ገለ እዋናት ጄፍ ቤዞስ ንሰራሕተኛታት ትካሉ እኹል ደሞዝ ኣይከፍልን እዩ፣ ንሱ ግና ጅብኡ የግፍሕ ኣሎ ዝብል ብዙሕ ነቐፌታ ክመጾ ዝረአ። ካብዚ ኩሉ ዘገርም ድማ ጄፍ ቤዞስ ሃብቱ ካብ ድምር ኣታዊ ኣይስላንድ፣ ላክሰምበርግ ከምኡ ድማ ኢስቶንያ ዝኣመሰላ ደሓን ዝኾነ ሃብቲ ዘለወን ሃገራት ክኸውን እንከሎ፣ ኣብተን ብዙሕ ኣታዊ ዘይብለን ገለ ሃገራት ኣፍሪቃ፣ ደቡብ ኣሜሪካን ኤስያን ከኣ ክሳብ ሃገር ምልእቲ ከግዝኦ ዝኽእል ፍሉይ ሃብቲ ወኒኑ እዩ ዝርከብ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።